ኣለካ ለበዋ፣ ካባይ ኣይትጸበ፣ ሕተቶ ንውሽጥኻ። ኣለካ ሓደራ፣ ኣለካ ለበዋ፣ ካባይ ኣይትጸበ፣ ሕተቶ ንውሽጥኻ። ኣይክድርጉሖን እየ ከም ሓደ ዓሻ፣ ታሪኽካ ተወከስ ድሕሪት ተመሊስካ። ዘበን ተፈላለ ከይመጸካ ከሎ፣ ጽምዶኻ ዘክሮ ሕሉፍ ተመክሮ። ዘበን ተፈላለ ሳንታ ከይመጸካ ከሎ፣ ጽምዶኻ ዘክሮ ሕሉፍ ተመክሮ። ጽምዶ ኮይታ ጽምዶ ቀደም፣ እንታይ ደኣ ኮንካ ከም ሓድሽ ትግርም? እንተ ተባኣስና ንዕረቕ፣ ጽቡቕ ተስራሕና ኸኣ ንምረቕ። ነቲ ዘስገረና ተሪር ጸገም፣ ክልተ ኾንካስ ከም ሓደ ቅልጽም። እምበር ጽምዶ እኮ እዩ ጽምዶ ቀደም፣ ጽምዶ ናይ ቀዳሞት ጽኑዕ ተሪር። እምበር ጽምዶ እኮ እዩ ጽምዶ ቀደም፣ ጽምዶ ናይ ቀዳሞት ጽኑዕ ተሪር። ኣለካ ሓደራ፣ ኣለካ ለበዋ፣ ካባይ ኣይትጸበ፣ ሕተቶ ንውሽጥኻ። ኣለካ ሓደራ፣ ኣለካ ለበዋ፣ ካባይ ኣይትጸበ፣ ሕተቶ ንውሽጥኻ። ኣይክድርጉሖን እየ ከም ሓደ ዓሻ፣ ታሪኽካ ተወከስ ድሕሪት ተመሊስካ። ዘበን ተፈላለ ከይመጸካ ከሎ፣ ጽምዶኻ ዘክሮ ሕሉፍ ተመክሮ። ዘበን ተፈላለ ሳንታ ከይመጸካ ከሎ፣ ጽምዶኻ ዘክሮ ሕሉፍ ተመክሮ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ትዘርእ ሰላም ክዓጽድ ተፈጥራዊ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩርኑ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም ክብለኩም እፈቱ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዛ ትርእይዋ ዘለኹም እያ። ምናልባት እታ ኣርእስቲ ክደግመልኩም እየ። እታ ኣርእስትና እንታይ እያ ትብል? ዓያሹ ዩቱበራትሲ ኣብ ገዛ ተዓጽዮም ሃገር ዝመርሑ ይመስሎም እያ ትብል ኣርእስትና ሎሚ። ዓያሹ ዩቱበራትሲ ኣብ ገዛ ተዓጽዮምሲ ሃገር ዝመርሑ ይመስሎም እያ ትብል ኣርእስትና። ስለዚ ናብ ኣርእስትና ክንኣቱ ሎሚ፣ ምኽንያቱ መደብና መደብ ደቂ ሓደ ልቢ ኩሉ ግዜ እቲ ኣነ ምናልባት ከምቲ ዝብሎ ኣገዳሲ ነገር እንተሎ እሞ ኸኣ ዝጠቅም እዩ ዝበልክዎ ዓቕመይ ከበርክት ኣነ ኩሉ ግዜ ካብ ቀደምን ሕጂን ኩሉ ግዜ ዝተቐየረ ባህሪ የብለይን። ዝቕየር ባህሪ ከም ዘይሃበኒ ኣምላኽ ከኣ ስለ ዝፈልጥ ኣመስግኖ ንዕኡ። ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ፣ እዛ ናይ ሎሚ ምሸት ኣርእስትና ንምንታይ እየ ኣምጺአያ ዘለኹ? ሕጂ ዓያሹ ሰባት ኣለዉ ኣብዚ ዩቱበራት። ዓያሹ ክብለኩም ከለኹ እንታይ እዩ? ብዙሓት ሰብ እንተፈሊጦሞምሲ ፈላጣት ይመስሎም። ብዙሓት ፎሎወርስ ስለ ዘለዎምሲ ሃገር ዝመርሑ ይመስሎም። ነየነይቲ ሃገር እዮም ከቶም ከምኡ ዝብሉ ከመሓድሩ ዝደልዩ? ብወንጭፍ ዳርባ ሃገር ክሕልዉ ዝደልዩ፣ ብወንጭፍ ዳርባ ሃገር ከመሓድሩ ዝደልዩ፣ ብወንጭፍ ዳርባ ሕግታት ናይ መንግስትን ናይ ሃገርን ክቕይሩ ዝደልዩ እንታዎት እዮም እዚኦም? ዓያሹ ዩቱበራት እዮም። ክፍጠሩ ከለውሲ ናይ ልቢ ስነ ኣእምራዊ ልቢ ዝበሃል ዘይተሰኽዖም። መሰረቱ ንስኻ ሓደ ዩቱበር ክትከውን እንድሕር ኮንካ፣ ንስኻ ከተማልኦ ዝግብኣካ ክራይተርያ ናትካ ናይ ዩቱብ ሕግታት ኣለዎ። ነጋዳይ ዲኻ ናይ ንግዲ፣ ፖለቲከኛ ዲኻ ናይ ፖለቲካ፣ ናይ ፍቕሪ ዲኻ ናይ ኮመዲኖ ወላ ናይ ኮመዲ፣ ናይ ዝኾነ ናትካ ብሎገር ክትከፍት መሰል ኣለካ። ብዛዕባ ሃገር ኣልዒልካ ክትዛረብ ወይ ክንዛረብ እንተኾይና ግን እንታይ እዩ ዘዛርበና ዘሎ? ብዛዕባ ሃገር እዩ። እዚ ኸኣ ናብ ፖለቲካ ሓዘል ዝተማልአ ነገር ማለት እዩ። ፖለቲከኛ ኣይኮንካን ግን ኣልሚኖ ከም ሓደ ዩቱበር ኮንካስ ብዛዕባ ሃገርን ህዝብን ትዛረብ ማለት እዩ። ሕጂ እዚ እንታይ እዩ? ኩሉ ግዜ ኣብ ዓይንኻ ዘሎ በሰር እንድሕር ዘይረኣኻ፣ ዘየውጻኻ፣ ኣብ ዓይኒ ብጻይካ ዘሎ በሰር ክተውጽእ ኣይትኽእልን ኢኻ። ስለዚ ሰብ ከይትጋገ፣ እቶም ዕሽው ዝበልኩም ዩቱበራት፣ ኣነ መን እየ ኢልኩም ቅድም ንነብስኹም ክትሓትዋ ይግባኣኩም። ኣነ ኤርትራዊ እየ እንተ ኢላትካ ነብስኻ፣ ንኤርትራ ሃገርካ እንታይ ኣበርኪታትልካ፣ ኣበርኪትካላ? ኤርትራ ኸ ንዓኻ እንታይ ኣበርኪታትልካ ክትሓታ ኣለካ ቅድም። መልሲ ክትረክብ ኢኻ። እቶም ገለገሌኹም ኣብ ኦርፋን ዝዓበኹም ኢኹም፣ እቶም ከምኡ ኢልኩም ትዕገርግሩ። ካብ እግሪ ተኽልኹም መንግስቲ ዘዕበየኩም፣ ካብ እግሪ ተኽሊ ተኻናኺኑ ኣብ ድብጻሕ ዘብጽሓኩም፣ ካብ እግሪ ተኽሊ ጀሚሩ ኣምሂሩ ሰብ ክትኮኑ፣ ሰብ ኮንኩም ከኣ ሃገራውያን ክትኮኑ፣ ሃገራውያን ኮንኩም ከኣ ንሃገር ክትመርሑ፣ ነቲ ወለዶ ከኣ ተማሂርኩም ምሁር ዜጋ ክትቅይሩ እዩ እቲ መንግስቲ ዘይተኣደነ ባጀት ዝስልዓልኩም። እቲ ባጀት ካበይ ይመጽእ እንተ ኢልና፣ ካብታ ጾማ ትሓድር ኤርትራዊት ኣደ፣ ካብቲ ጾሙ ዝሓድር ኤርትራዊ ኣቦ፣ ካብታ ጾማ ትሓድር ኣደ ስዉእ ወይ ሰይቲ ስዉእ፣ ካብቲ ጾሙ ዝሓድር ወዲ ስዉእ ስዉእ፣ ካብኡ እዩ ዝስልዓልኩም ባጀት። ኣብ ሓዳሪ ቤት ትምህርቲ ትመሃሩ ዝነበርኩም ትዝክርዎ፣ ካበይ ይመጽእ እቲ ባጀት ኢልኩም እንተትፈልጥዎ ነይርኩም፣ መንግስቲ ኤርትራ ይድበኩም። መንግስቲ ኤርትራ ግን ሰሪቑ ኣይኮነን ድምጾ። መንግስቲ ከም መንግስቲ ናይቲ ሃገር ሓላፍነት ሒዙ ዜጋታት ክቕይር ኣለዎ። ጠምዩ፣ ጸሚኡ፣ ንህዝቡ ኣጥምዩ፣ ኣዕሪቑ፣ እንታይ እዩ? ምሁራት ዜጋታት ክሃንጽ፣ ምሁራት ዜጋታት ከፍሪ እዩ። ትበዝሑ ኣብዚ ገለገለ ዘለኹም ዩቱበራት ከኣ ካብቲ ኦርፋን ኣትሒዙ መንግስቲ ደዕበየኩም እዩ። ካብቲ ኦርፋን ኣትሒዙ መንግስቲ ዝምሃረኩም እዩ። ንመንግስቲ ኤርትራ ቀዳድ ክዳን እንድሕር ተኸዲንኩም ኣረጊት ኢልኩም ትጸርፍዎ፣ ዓሻ ኢልኩም ትጸርፍዎ፣ ሃገር ዘይማዕበለት ትብልዎ። ቢልዮናት ዶላራት ጌርካ ተማሂርካ ንኤሪትራ ካሕሳ ዘይመለስካላ፣ ንኤሪትራ ዝተምሃርካሎ ባጀት ፍረ ጻማኻ ዘይጸዓርካላ ሃገር ክትህነጽ ኢልካ በየናይ መንጽር? ቅድም ንኤርትራ እንታይ ገይረላ፣ ኤርትራ ኸ ንዓይ እንታይ ገይራትለይ ክትብል ኣለካ ወይ ክንብል ኣለና። መብዛሕትና ሕጂ ክዳና ጸቢቕና ኣብ ድሕር ገዛ ኮይና ተዓጺና ኢና ንምድርን ንፍክርን። መደረን ፈኸራን ትርጉም የብሉን። ንስኻ ቅድም ንነብስኻ ሕተታ፣ ወይ ከኣ ሓቢርና እቶም ዩቱበራት ዝበሃሉ ንሕተታ እስኪ ንነብስና በሉ። ዓያሹ ዩቱበራት ኣብዚ ኮይኖም ሕጊ ሃገር ክስቶ ተኣሲራ፣ ክስቶ ተኣሲሩ። ጽርግያ ክስቶ ቡኮ ኮይኑ ተቐዲዱ፣ ቢንቶ ናይ ሓጋዝ ፈሪሱ፣ ቢንቶ ናይ ኣቑርደት ከኣ ተጸጊኑ። ኣብዚ ብወንጭፍ ኮንካ ሃገር ትመሓደር ድያ? ሃገር ክተመሓድር እንድሕር ኮንካ ኣብ ውሽጣ ክትከይድ ኣለካ። ሕሰማን መከራኣን ክትጸግብ ኣለካ። ሽግራ ክትማቐል ኣለካ። ከምቶም ዝዓረቑ ክትዓርቕ ግብኣካ። ከምቶም ዝጸምኡ ክትጸምእ ግብኣካ። ሽዑ ኣነ ኤርትራዊ እየ በላ። ኤሪትራ ንዓኣ ኢሎም ዝተጠንሱ ኣለዉ። ንዓኣ ኢሎም ዝተወልዱ ኣለዉ። ብሕጂ እውን ዝጥነሱን ዝውለዱ ኣለዉ። እንታይ እዮም እሶም? ብዛዕባ ኣነ መን እየ እንተ ኢሎም፣ ኤርትራዊ እየ እንተ ኢሎም፣ ንኤርትራ ሃገረይ እንታይ ክገብረላ ዝብሉ ሰባት እዮም። ኣበይ ኮይኖም እዮም ከምኡ ዝብሉ? ኣብቲ መከራኣን ጸበባን፣ ኣብቲ ፍቕራን፣ ኣብቲ ሰላማን፣ ኣብ ማእኸላ ኮይኖም እዮም ብዛዕባ ኤርትራ ዝዝምሩ። ኣብ ማእኸላ ኮንካ ብዛዕባ ኤርትራ ክትዝምር እንድሕር ክኢልካ ኢኻ ኣነ ኤርትራዊ ትብል። ክሕሸካ እንድሕር ወጺኻ ኤርትራዊ ኩን። ኤርትራ ግን እንታይ ደድልያ? ሰላም ዝጉስጉስ የድልያ፣ ፍቕሪ ዝጉስጉስ የድልያ፣ ንቕሓት ዘንቅሕ ዝጉስጉስ የድልያ። ኣብ ደገ ኮንካ እውን ኣበርክቶ ክትበርክተላ እንተደሊኻ፣ ኣብ ጸገማ ለይትን ቀትርን ጠጠው ክትብል ኣለካ። ኤርትራ ተኣጊዳ ክብሉኻ ከለዉ ድቃስ እንጌራ ምብላዕ ከኣብየካ ኣሎ። ማይ ምስታይ እውን ከኣብየካ ኣሎ። ምኽንያቱ እታ ንዓኻ ክርተት ኢላ ዘዕበየትን ዘምሃረትን ሃገር ኢና ንብል ዘለና። ሕቑኣ ይልኽሶስ ኣሎ እንተ ኢሎምኻ፣ ሕቑኣ ከይልኽሶስ እንታይ ክትገብር ኣለካ? ክትጽግና ክትጎይ ኣለካ። ንዓኣ ዝሰማምዓ መግቢ፣ ንዓኣ ዝሰማምዓ ጎስጓስ፣ ህዝብኻ ክተንቅሕ ኣለካ፣ መንእሰይካ ክተንቅሕ ኣለካ። ክትጽረፈላ፣ ክትእሰረላ፣ ክትዓየላ ግብኣካ። ክትጠምየላ፣ ክትዓርቀላ ግብኣካ። ወርሓዊ ደሞዝካ ንኤርትራ ክትሰድድ ግብኣካ። ንዓኻን ንዓኣን ክትማቐል ብዛዕባ ኤርትራ ፍቅር እያ እንድሕር ትብል ኮንካ፣ ንስኻ 10 ካብ 100 እውን ነቶም ጽጉማት ንኤርትራ ሓግዞም። ነተን ስድራ ሰማእታት ሓግዘን። ንምንታይ? ግቡእኻ እዩ። ብፍላይ ተማሂርካላ እንተኾንካ ንኤርትራ። ብገንዘብ ህዝቢ ኤርትራ ኢኻ ተማሂርካ። ንህዝቢ ኤርትራ ሓግዝ። ንመንግስቲ ኤርትራ እውን ሓግዝ። ብመን? ሓደ ንስኻ ዜጋ ምሁር እንድሕር ኮንካ፣ ብፍላይ ቆቢዕ ኣለኒ ኢልካ ትምካሕ እንድሕር ሓደ ሰብ ኣሎ ኣብዚ፣ እታ ቆቢዕ ናቱ እንታይ እያ? መሃይምነት ዘጥፈየት ቆቢዕ እያ። ስነ ልቦና ግን ባዶ እያ። ስነ ልቦና ዘለዎ መሰረታዊ ዕላማታቱ ይፈልጥ እዩ። ኣብ ዕላማታቱ ኸዓ ነቓጽ። ኣብ ዕላማታቱ ነቓጽ ሰብ ከኣ እዩ መሰረታዊ ዓወት ዘመዝግብ። መሰረታዊ ዓወት ክተመዝግብ እንድሕር ኮንካ ኣብ ዕላማኻ ነቓጽ ኩን። ሽግር ክመጽእ እዩ፣ ጥሜት ክመጽእ እዩ፣ ስንክልና ክመጽእ እዩ፣ ኩሉ ክመጸካ እዩ። መክቶ። መስዋእቲ እንተመጺኡ ተሰዋእ፣ ተሰውኢ፣ ንሰዋእ ሓቢርና። እዚ እዩ ብዛዕባ ኤርትራ ኣብ መሰረታዊ ዓወት ከብጽሓካ ዝኽእል፣ ወይ ንኤርትራ ይሓልየላ የፍቅራ ክትብል እንድሕር ኮንካ ማለት እዩ። ንኤሪትራ ግን ንስኻ ኣብ ግዜ ሽግራ ሽግር ተምጽኣላ ትኾንካ፣ ኣብ ግዜ ጸገማ ጸገም ትኾና እንድሕር ኮንካ፣ ንስኻ ኤርትራዊ ከመይ ጌርካ ትኸውን? መብዛሕትኹም ሕጂ እዞም ኣብዚ ዘለኹም ዩቱበራት ኣስማትኩም ክጠቅስ ኣይደልን እየ። ኣብቲ ጽንኩር ኩነታት ኣንጻር ሃገር ክሳብ ደብረ ዘይቲ ድኸትኩም፣ ኣብዚ ምሁራት ተባሂልኩም ኣብ ክሳድኩም ኣንጠልጢልኩም ነዛ ኤርትራ እዚኣ ንምጥፋእ ዘይጸዓርኩሞ ነገር የለን። ኤርትራዊ ከመይ ጌርካ ክብላ? ኣነ ኤርትራዊ ክብል ኣብ ሽግራ ጠጠው ዘይበልካስ ኤርትራዊ ትብላ? ኣነ ኣብ ዓደምክዎ ፌስታ ዝመጸንን ኣብ ሽግረይ ዝጠልመንን ከመይ ገይረ ኣነ ዓርከይ ድብሎ? ኣብቲ ሽግረይ ጠጠው ዝበለ ዓርከይ ድብሎ ኣነ። ኣብ ጸገመይ ጠጠው ዝበለ ብጻየይ ድብሎ ኣነ። ገሊኹም መእተዊ ስኢንኩም ሃገራውያን ክትኮኑ ዝተገደድኩም ኢኹም። ከይፈተኹም። እሱ ኸኣ ብኣፍ ጥራይ ብግብሪ ኣይኮነን። ሕጂ እቶም ብኣፍ ጥራሕ ትምድሩ ኸኣ ኣጸቢቕና ኢና ንፋለጥ። በ ኢለ ክጅምር ከለኹ ኣብ ሶሻል ሜድያ ምስቶም ቀዳሞት ዝጀመርኩ ሰብ እየ። ሓንቲ እያ ግን ናተይ መሓላይ፣ ስጋ ኤርትራን ስጋ ስዋኣትን እየ። ጥሜት ይምጻእ፣ ሽግር ይምጻእ፣ ማእሰርቲ ይምጻእ፣ ኣብ ደለኒ ትርፊ ግዜ ነዛ ሃገር እዚኣ ዋላ ይቕፈደላ፣ ተቐፊደላ፣ ተኣሲረላ፣ ዕዳ እውን ተዓድየላ። እዚ ሕጂ ንዓይ ድዕግበኒ ስራሕ እየ ዝሰርሕ ዘለኹ ማለት እዩ። ክስቶ ደይ ሓገዘኒ፣ ክስቶ ደይ ሓገዘኒ ክብል ኣይብልን እየ። ናተይ መሰረታዊ ዕላማታት ናተይ እዩ እዚ። ናይ ነፍሲ ወከፍ ኤርትራዊ ኸኣ ከምኡ ይኸውን ዘለዎ። ኣብ ግዜ ሽግር እያ ኸኣ ንኤርትራ ትእሰረላን ትቕፈደላን ትጠምየላን ትዓርቀላን። ገሊኹም ኣብ ደብረ ዘይቲ ትንቀው ዝነበርኩም ኣዛብእ፣ ሕጂ ስጋ ኤርትራ እንተበልኩም መን እሞ ክኣምነኩም? ዓሻ ክኣምነኩም ይኽእል እዩ። ናይ ብሓቂ ከ ተመሊስኩም ዲኹም? እወ፣ ሕጂ ኸኣ ዩቱበራት ኢኹም። 100,000፣ 200,000 ፎሎወርስ ኣለኹም። 1,000፣ 2,000 ትእትዉ ወርሓዊ። እንታይ ተበርኩትላ ነዛ ሃገር እዚኣ? ስሊኣ እንድሕር ትዝምሩ ኾንኩም፣ ብስሊኣ እንድሕር ትረኽብዎ ኣለኹም እቲ ገንዘብ እዚ፣ ብስለ ህዝቢ እንድሕር ትረኽብዎ ኣለኹም፣ ካበይ ደኣ እሞ ንመን ደኣ ኢኹም ንኤርትራ ተፍቅርዋ? እቲ ኣብቲ ግንባር ዘሎ ህይወቱ፣ ጉልበቱ ይኸፍለላ ኣሎ። እቶም ኣብዚ ዘለኹም ሃገራውያን ትምድሩን ተጣቕዑን ደኣ እንታይ ኢኹም ትኸፍሉላ? ሕራይ ኣብ ጌጋ ነርኩም ተመሊስኩም፣ መርሓባ፣ ዜጋታትና ንዓቁፍ። ናይ ብሓቂ ተጓጊኹም፣ እወ፣ ኣብ መስርሕ ሃገር ከለኹም ዶ? እወ፣ ኣብ ህንጸት ሃገር ከኣ ክትህልዉ ይግባኣኩም። ደለኩም እንተሓመቅኩም ናይ ዓመት ወርሓዊ ደሞዝ ንኤርትራ ክትከፍሉላ ይግባኣኩም። ንኤርትራ ንህንጸት ድኸውን ድዩ? ንስድራ ሰማእታት ድኸውን ድዩ? ንስድራ ተጋደልቲ ድኸውን ድዩ? ክትከፍሉላ ይግባኣኩም። ኣነ ኤርትራዊ እየ፣ ብዛዕባ ኤርትራ ምካሐ፣ መን እዩ ኤርትራዊ እየ ክምንጥለኒ ኢልካ ትፍክርን ትምድርን ሰብ እንተለኻ ማለት እዩ። እዚ እንተዘይብልካ ውልቃዊ ሸቃጣይ እየ ጥራሕ በላ። ንህዝቢ ኤርትራ እናታለልኩ፣ ንህዝቢ ኤርትራ ዘይምሁር ክንሰይ ምሁር መሲለ፣ ዘየረድእ ክንሰይ ዘረድእ መሲለ ክህውትት እየ፣ ንሰባት ክህውትት እየ። ካብቲ ህውተታ ኸኣ መሃያ ክረክብ እየ እንድሕር ትብል ኮንካ፣ ንስኻ ሕጂ እንታይ ኢኻ ንኤርትራ ትጠቕማ? ምዕቡል ሸቃጣይ፣ ምዕቡል መዳናገሪ ኢኻ። ምዕቡል ሸቃጣይን መዳናገርን ክንስኻ፣ ንስኻ እውን ንገዛእ ርእስኻ ተዳናጊርካ ኣለኻ። ስለምንታይ? ዓያሹ ዩቱበራት ኣብዚ ኮይኖም ንኤርትራ ሕጊ ክቕይሩ ደልዩ። ኣደ ክስቶ ተኣሲራ፣ ኣቦ ክስቶ ተኣሲሩ፣ ሓብቲ ክስቶ እኮ ተኣሲራ ኣላ። ገበን ዝገበረ በቲ ሕጊ ናይቲ ሃገር፣ በቲ መንግስቲ ናይቲ ሃገር ክሓትትን ክሕተትን መሰልን ግቡእን ናይ ሓንቲ ሃገር እዩ። ኣብዚ ዘለኻዮ ገበን ግበር እሞ ኣየሕትተንን እዩ ዲሞክራሲ ኢልካ ዓንድር ኣብቲ ጽርግያ። ኣብ ገበን እሞ እቶ፣ ሽዑ ካብ ገበን ኣበይ ቦታ ከም ዘቐምጡኻ ረኣዮም። ናይ ገበን መእረሚ ቤት ዝበሃል ኣሎ፣ ኣብኡ ክትዳጎን ኢኻ፣ ክትዳጎን ኢኺ። ምኽንያቱ ሕጊ ናይቲ ዘለኻዮ ሃገር እውን ከምኡ እዩ። ሓንቲ ሃገር ናይ ገዛእ ርእሳ ሕጊ ኣለዋ። ክስቶ ተኣሲራ እሞ ፍሉጥ ሰብ እዩ እሞ ፎሎወርስ ዘለዎ እሞ እቶም ስድራ ከማን ኣሚኖምሲ ኣብ ኤርትራ ይነብሩ ትብሉ ኣለኹም። ሓደ ዓሸሹ ሓደ ሓደ ግዜ ኣበይ ደኣ ክነብሩ ደለኹም? ኣቦ 100,000፣ 200,000 ዘለዎ ፎሎወርሲ ኣቦ ወደይ 100,000፣ 200,000 ኣለዎ ኢሉ ንደገ ክወፅእ፣ ከምኡ ኢሉ ብቴሌፎን ደዊሉሉ ወይ ደዊላትሉ ክወፅእ ትደልይዎ? ናበይ ክወፅእ? ዓዱ እንድያ። ተቃወምቲ ደቆም ገለ ዋላ ተቃተልቲ ኩኑ እኮ ኢለኩም እዩ። ዋላ ቀተልቲ ደንጎላ ድድርብዩ እንተኮይኖም፣ ዋላ እሶም ይኹኑ ስድሮም ንምንታይ መን ትንክፎም ኣብ ኤርትራ? መሰል ኣለዎም፣ ሃገራውያን እዮም። ዜጋታት እዮም። እቲ መንግስቲ ኸኣ ኣዝዩ የፍቅሮምን የኽብሮምን። ጸይቂ ከይመጽእ ኣብቲ ሃገር፣ ዕንወት ከይመጽእ ኣብቲ ሃገር፣ ሕጊ ወይ ዘይሕጋዊ ስራሓት ከይስራሕ ኣብቲ ሃገር ደው ኢሉ ክሓድር ኣለዎ። MP ክዘውር ኣለዎ፣ ፖሊስ ክደውር ኣለዎ። ወተሃደር ከኣ ታንኩን መድፍዕን ሒዙ ኣብ ድፋዕ ሙሉእ ለይቲ ሙሉእ መዓልቲ ኣለኹልካ ሃገረይ ክብል ኣለዎ። ሃገር ክትሕፈር ከይትድፈር እንተኾይና እዚ እቲ ሕግታት። ክስቶ ፍሉጥ እሞ ኣውፅዎ። ናይ ጉቦ ኢኹም እዛ ክትሰርሑ ዘለኹም። ከምኡ ድዩ ኤርትራ? ዘይትፈልጥዋ ንኤርትራ? ኣነ ምሁር እየ፣ ሓሙሽተ ሽዱሽተ ቆቢዕ ኣለኒ ክትብል። እንታይ ምሁር ማለት? ምሁር እኮ ዝዛረቦ ዝፈልጥ፣ ዝገብሮ ዝፈልጥ፣ ኣበይ ከም ዝኸይድ ዝፈልጥ፣ መስተውዓሊ ለባም፣ እዚ እዩ ምሁር ዝበሃል። መሃይምነት ስለ ዘጥፈአ 40 ቆቢዕ ኣብ ርእሱ ክሰቅል ይኽእል እዩ። ነተን ቆቢዕ ፍልጥ ክፍል ኣልዕል ምስ ኣበልካዮ ግን ኣብዚ ባዶ እዩ። ኣነ ፈላጥ እየ ክብለኒ ይኽእል ሰብ እዚ? ንዓይ ፈላጥ ኣይኮነን። ምሁር እዩ፣ እዎ ተማሂሩ መሃይምነት ኣጥፊኡ። ለባም እዩ፣ ምሁር እዩ እንተ ክትብለኒ ስነ ልቦና ግን ደይብሉ ኸውን። ዓሻ ዶክተር ኣጋጢሙኩም ኣይፈልጥን? ደንቆሮ ፕሮፌሰር ኣጋጢሙኩም ኣይፈልጥን ድዩ? ስለዚ እዝን ወዲ ከምዝን ኩሉ ግዜ ኣነ እየ ኢሉ እንድሕር ክዛረብ ኮይኑ ቅድም እግዚኣብሔር ዝሃቦ ስነ ልቦና ኣለዎ ድዩ የብሉን ንነብሱ ክምርምራ ይግባእ። ንነብሱ ከዓ ኩሉ ግዜ ክፍትሻ ይግባእ። ንኤርትራ ዓደይ እንታይ እየ ክገብረልኪ፣ ንኤርትራ ሃገረይስ እንታይ ክገብረልኪ በላ። እሳ ከዓ ኣብ ግዜ ጸገመይን ሽግረይን ደው በል። ዋጋ ዝሓትት ሽግር መከራ ተመጺኡ ንዋጋ ክፈልለይ እያ ትብለካ። ሃገር ከምኡ እያ ትደሊ። ሃገር ዝዝምረላ ስቕ ኢሉ ኣውሎ ዝብለላ ኣይኮነትን ትደሊ፣ ብግብሪ ዝዓየላ እያ ትፈቱ። ስለዚ እቶም ገሊኹም ኣብዚ ዘለኹም ዩቱበራት ኣብ ኤርትራ ዝተገብረ ሓንቲ ኣደ ተኣሲራ፣ ሓደ ኣቦ ተኣሲሩ፣ ሓንቲ ኣደ ትስጎግ ኣላ፣ ሓንቲ ሰብ ከዓ ክትስጎግ ርኢናያ፣ ሓደ ከዓ ኣብ ጽርግያ ደቂሱ ኣሎ። መን ኢኹም ንስኻትኩም? ኣብ ገዛ ዘሎ ማዕጾ ተዓጺኹም ክትፍክሩ፣ ብወንጭፍ ሃገር ከተመሓድሩ፣ ብወንጭፍሲ ናይቲ ሃገር ሕጊ ክትቅይሩ ትኽእሉ? ጅንጅብልሲ መን እንተበሉኻ መን ትብል ኢሎም። ጅንጅብል እዩ ትብል። እስኻትኩምስ መን ኢኹም ኢለ እንተተሓተኩምስ መን ኢልኩም መለስኩም? ካብ ሃገራውነት ናጻ፣ ካብ ፍቕሪ ሃገር ናጻ፣ ካብ ሓልየት ናጻ፣ ካብ ክብርታት ናይ ሃገር ናጻ፣ ካብ ባህልታት ናይ ሃገር ናጻ፣ ካብ ታሪኽ ናይ ሃገር ናጻ፣ ካብ ሕግታት ናይቲ ሃገር እውን ናጻ ኢኹም። ናጻ እንድሕር ኮንኩም ዜሮ ተደመሮ ዜሮ፣ ዜሮ ይኸውን ዜሮ። ኣበይ ኣለኻ ዘይበልዎ ጽብሕሎ ይበሃል ከምዚ ናትኩም። ሓደ ክልተ ዓሻ እንድሕር ሰሚዑኩምሲ ኩሉ ሰብ ዝሰምዓኩም፣ ኩሉ ሰብ ዝፈልጠኩም እዩ ዝመስለኩም። ወይ ኣብዚ መራኸቢ ብዙሃን 70 80 ሽሕ ፎሎወርስ ህልውኹም ኮነ 50 ኮኑ። እሶም ብ50ኦም ብ60ኦምሲ እስኻ ትመርሖም ተመሓድሮም ይመስለካ። ናይ ገዛ ርእሶም ህይወት ኣለዎም። ብቓላትካ ተደሪሮም ዝምስሑ ወይ ንቓላትካ ሰሚዖም ሃገር ዝዕንዉ፣ ሃገር ከኣ ዝጽግኑ ከይመስለካ። ጽሉልሲ ኩሉ ሰብ እዩ ዝፈልጦ። ኣብ ሓደ ከተማ እንተሎ ጽሉል ኩሉ እዩ ዝፈልጦ። ፈላጥ ኮይኑ ድዩ ዝመስለኩም? ጽሉል ብምዃኑ እቲ ህዝቢ እዩ ዝፈልጦ። እዞም ኣብዚ ዩቱበራት ዘለኹም ዓያሹ ኸኣ ዓያሹን ሸቀጥትን መደናገርትን ምዃንኩም እዩ ህዝቢ ዝፈልጠኩም እምበር፣ ኣብዚ ኾንኩም ሃገር ከም ትመርሑን ከም ተመሓድሩን ከምቲ ንስኹም ኣብ ኣእምሮኹም ሴፍ ትገብርዎ ከምኡ ኣይኮነን እቲ ሕጊ። እስኹም ትቕይርዎ ሕጊ የለ፣ እስኹም ትቃወምዎ ሕጊ የለ፣ እስኹም ተጽድቕዎ ሕጊ የለ፣ እስኹም ትመርሕዎ ህዝብን ሃገርን ከኣ የለን። ከም ነፍሲ ወከፍ ኤርትራዊ ኣብ ውዑይ ጸኒሕኻ፣ ኣብ ዝሑል ጸኒሕኻ፣ ኣብ ውዑይ ተፈጥራዊ መንቀላወጢ ሰብ ከምኡ እዩ ዝገብር። መንቀላወጢ ሰብን ነቓዕ መንደቕን ኣብኡ ቀሲንካ ክትድቅስን ክትነብርን ኣይትኽእልን ኢኻ። ዋላ ከም ብጻየይ ከም ዓርከይ ሓደ ኣብ ዝሑል ጸኒሑ ኣብ ውዑይ፣ ኣብ ውዑይ ጸኒሑ ኣብ ዝሑል፣ ከምዚኦም ዓይነት ሰባት ወ ካብቲ ዝነቕዐ መንደቕ ኣይፍለዩን እዮም። ኣብ ትሕቲ ዝነቕዐ መንደቕ ትድቅስ ዲኻ? መዓስ ከም ዝፈርሰካ ስለ ዘይትፈልጥ። እዚኦም ሰባት እዚኦም ከኣ መዓስ ከም ዝጠልሙኻ ኣይትፈልጥን ኢኻ። ተገምጢሎም ከኣ ሕሉፋት ሃገራውያን ክመስሉ፣ ነዚ ህዝብን ነቲ ሃገርን ከኣ ኣነ ከምዚ ክገብር ኣይነበሮን፣ ኣነ እንተዝኸውን ነይረ፣ ኣነ ከምዚ እንተዝኸውን፣ ኣነ ከምዚ ገብር ኣለኹ። እንታይ ኢኻ ጌርካላ ንኤርትራ? ጌራትልካ እምበር ዝገበረላ ዜጋ የለን ኣብ ደገ ስጋዕ ሕጂ። ንኹሉ ሰብ ኣይኮንኩ፣ ዝገበሩ ህልው እዮም። ወርቃዊ ግዜኦም፣ ሃገር ተኣጊዳ ክትበሃል ከላ ለይትን ቀትርን ባንዴርኦም ሒዞም ብእግሮም ተጓዒዞም፣ መካይኖም ተጓዒዞም፣ ብኣውቶቡስ ተጓዒዞም፣ ናይ ሆቴል ከፊሎም ነዛ ሃገር እዚኣ እምቢ ኣይንእገድን እዮም። እምቢ ኣይንእገድን፣ እምቢ ኣብ ትሕቲ ምዕራባውያን ኣይንንብርከኽን፣ ኣይንሰግድን ድብሉ መሊኦም ኣለዉ። ኣብ ከምኡ ኸ ነይርኩም ዶ? ንኸምኡ ኸ ብቑዓት ዲኹም ሕጂ? እዛ ሃገር እዚኣ ጠምያ ጸሚኣ እንድሕር ኣላ፣ ኣብ ሓገዝ ከ ንስኻትኩም ሃብታማትን ተፈላጥነት ኣለኩም እሞ ትሕግዝዋ ዶ ነዛ ሃገር እዚኣ? እዚ እቲ ጸገም ጸጊሙኩም ዘሎ ንዓኹም። እዚ እቲ ሽግር ንዓኹም ኣሸጊርኩም ዘሎ። ዘይትፈልጡ ክንሱ ፈላጣት መስለኩም፣ ዘይትርእዩ ክንስኹም ትርእዩ መስለኩም፣ ዘይትሰምዑ ክንስኹም ትሰምዑ መስለኩም። ሰባት ዘይርእዩኹም ክንሶም ከም ዝርእዩኹም ጌርኩም ተቕርቦ፣ ዘይሰምዑኹም ክንሶም ከም ዝሰምዑኹም ጌርኩም ሲ ኣብ ኣእምሮኹም ተቐምጥዎ። ዓያሹ ዩቱበራሲ ኣብ ድሕሪ ገዛ ኮይኖም ሲ ሃገር ዘመሓድሩ ዝመስሎም ዝብለኩም ከዓ ከምዚ። እዛ ኤርትራ እዚኣ መን እያ? እዛ ኤርትራ ንብላ ዘለና ኣደ 10 10 ዝኸፈለትላ፣ ኣደ ሓደ ሓደ ዝኸፈለትላ፣ እታ መኻኑን ወዲ ሓዋን ወዲ ሓፍታን ዝኸፈለትላ፣ ብሉፃን ሕሩያን ዝተኸፍላ ሃገር ናይ ገዛእ ርእሳ ሕጊ ኣለዋ። ሕጂ እውን ንምምፃእ ናፅነት እንተተኸፊሉ ንምዕቃባ ኸዓ ይኽፈል እዩ። ኣከፋፍላ ዋጋ ግን ብዙሕ እዩ ዓይነቱ። መስዋእቲ ህይወት ዝሓትት ኣሎ፣ መስዋእቲ ናይ ቆጠባ ኣሎ። እቶም እዛ ኤርትራ ዘምሃረትኩም ተምሃሮ ትበሃሉ፣ እዚ ኩሉ ባጀት ሰሊዓ ዘምሃረትኩም ዕዳ ከም ዘለኩም፣ እቲ ዕዳኻ ናይ ህዝብን ሃገርን ከም ዝኾነ ትኣምኑ ዶ? ከፊልኩሞ ዶ ኸ? ነዚ ህዝብን ነዚ ሃገርን ከፊልኩሞ ዶ? ተገምጢልኩም ኣብ ካልእ ቢዝነስ ተዋፊርኩም። ካብ ኣቦኹምን ኣዴኹም ንላዕሊ ዘምሃረኩም ዘዕበየኩም መንግስቲ ኤርትራ እዩ። ንመንግስቲ ኤርትራ ሓንሳእ ወዲ ተንቤን ትብልዎ፣ ሓንሳእ ወዲ ዓድዋ ትብልዎ፣ ሓንሳእ ከዓ ወዲ ኣኽሱም ትብልዎ። መን ኢኹም ንስኻትኩም? እንታወት ኢኹም ከ ንስኻትኩም? ካበይ ዝመጻኹም ኢኹም? ወለዶ ናትኩም መን እዩ? እንታወት ኢኹም? ትፈልጥዋ ዶ ንነብስኹም? ዋላ ወዲ ጀማይካ ነይሩ እንተዝኸውን መራሒ ናይቲ ሃገር፣ ንስለ እዛ ሃገር እዚኣ ዕድመ ንእስነቱ ዝኸፈለ፣ ከርቲቱን ሰንኪሉን ተሰዊኡን ዝመጸ፣ መሪሑን ተመሪሑን ሃገር ዘምጸአ፣ ሃገራዊ መንነትካ ኣብ ጁባኻ ዝወተፈልካ ሃገራዊ መንነት ንስኻ ኣይትዕድሎን ኢኻ። ደንቆሮ ምሁር ዝበሃል ከዓ ከምዚ እዩ። መሃይምነት ዘጥፍአ ቆቢዕ ዘለዎ፣ ብትሕቲ ቆቢዕ ግን ባዶ ዝኾነ ሰብ ነዚ ምንጪ እዚ የመንጩ። ነፍሲ ወከፍ ኣነ ኤርትራዊ እየ ክብል እንድሕር ኮንካ፣ ሃገራዊ መንነት ኤርትራ ካበይ መፂኡ ኢልካ ሕሰብታ ንነብስኻ፣ ፍለጣ ንነብስኻ። ሃገራዊ መንነት ዘምፀአ መሪሕነት ህዝባዊ ግንባር ንዲሞክራስን ፍትሕን እዩ። ቅድሚ መሪሕነት ህዝባዊ ግንባርን ሃገራዊ መንነት ነይርኒ ዝብለካ ኣቦሓጎ ይኹን ኣቦ ኣምፃለይ። ኤርትራዊ ዝብል ስም ነይርካ እወ፣ ብስም ኤርትራ ትራብሎስ ተሰዊኦም ብጅግንነት ኣብ ሶማሊ ዓንዮም ኣቦሓጎታትና እወ፣ ኣብ ጥልያን ዓንዮም እወ። ሃገራዊ መንነትን ሃገራዊ ፓስፖርትን ግን ኣይነበረካን። ኣብ ትሕቲ ማሕዩር ምዕራባውያን፣ ኣብ ትሕቲ እዛ ጨናዊት ኢትዮጵያ ክትግዛእን ክትቁረን ከዓ ፈሪዶምኻ። እምቢ ኣይግዛእን ኢሉ ወዲ 18 ንስኻ ኣብዚ ዓቢ ከለኻ ወይ ዓቢ ከለኹ ዘይገበርናዮ ዝገብር ዝነበረ ሓያል ጥበባዊ ጅግና መራሒ ንስለይ ንስለ እዛ ሃገር እዚኣ ዘይከፈሎ ዋጋ የለን። ሃገራዊ መንነት ናቱ ኸዓ ናቱ እዩ። እዚ ሃገራዊ መንነት ኤርትራ ሰብ ብጅግንነት ጥራሕ ኣይኮነን ሃገር ዘምጽእ፣ ብመሪሕነት። ብዙሓን ብሉጻን ሕሩያ ስለ ዝኸፈልና ኣይኮናን ኤርትራውያን ኮይንና ንነብር፣ ሓያል መራሒ ስለ ዘለና እዩ። እቲ ንስኹም ትዛረብዎ ኣሪጉ ዶ፣ እስኹም ክዳኑ ዓሪቑ ዶ ኢልኩም ወይ ከዓ ወዲ ተንቤን ወዲ ዓድዋ ትብልዎ፣ ዋላ ወዲ ጀማይካ ነይሩ እንተዝኸውን፣ በቲ ኣጉል ኣተሓሳስባኹም፣ በቲ ባዶ ድኻ ኣተሓሳስባኹም፣ ዋላ ወዲ ጀማይካ ነይሩ እንተዝኸውን፣ ንስሌኻ ዋጋ ከፊሉ፣ ንሃገራዊ መንነት ኣብ ጅባኻ ሂብካ፣ ሃገራዊ ፓስፖርት ኣብ ጅባኻ ሂብካ፣ ኤርትራ ኤርትራ ኢልካ ከም ትዝምር ጌርካ፣ ሃገራዊ ኤርትራዊ ኢልካ ከዓ ኣሳይለም ከም ትሓትት ሂብካ። ነዚ ዝገበረ መሪሕነት ክተፍቅሮን ክትሓልየሉን ክትከናኸኖን ይግብኣካ። ኣብ ቅድሚኡ ከም ሓደ ፈጣሪ ከማንሲ ድንን ክትብል ይግብኣካ። ብስሊኡ ኤርትራዊ ስለ ዝኾንካ፣ ብስሊኡ ሃገራዊ መንነት ስለ ዝተዋሃበካ። ብዘይ መሪሕነት ሃገር ኣይቀውምን እዩ። ብዘይ መሪሕነት ሃገር ኣይመጽእን እዩ። ብዘይ መሪሕነት ከዓ ሃገር ኣይትህሉን እዩ። መሪሕነት እንተዘይብሉ ብስርቅን ብሽፍታን ብቕትለትን እያ ነንሕድሕድ እያ ጠፊኣ ትነብር። ስለዚ ንስኻትኩም እቶም ኣብዚ ዘለኹም ሸቀጥቲ ዩቱበራት ንህዝቢ ጅሆ ሒዝኩሞ ብዛዕባ ሃገር ትሓልዩ ትመስሉ፣ ኣንጻር ሃገር ከዓ ለይትን ቀትርን ትጉስጉሱ። ሽንፉላ ሓጺብካ ኣይሓጽብን እዩ፣ ኣይጸርን እዩ። ሽንፉላ ኢኹም እቶም ኣብዚ ዘለኹም ዩቱበራት ሕጂ። ሚኒን ክትብሉ እንተወዓልኩም፣ ሳናቲም ክትኣርዩ እንተዘይኮንኩም፣ ንህዝቢ ኤርትራን ንሃገር ኤርትራን ደንጊጹ ሓደ ዩቱበር ኣለኹ ዝብለኒ ሰብ ማይ ክቦ ክእል እየ። ሓሰውትን መደናገርትን ጥራሕ እየ ዝብለኩም። ሃገራዊ ሜድያ ኣለና? የብልናን። ምኽንያቱ ሃገራዊ ሜድያ ዝዓዮ ዕዮ ስለ ዘይረኸብኩ ኣነ። ሃገራውያን ኣለውና፣ እወ፣ ሃገራዊ ሜድያ ግን የብልናን። ጠጠው ኢለ፣ ዋላ ኣነ እውን ሃገራዊ ሜድያ የብለይን። ሃገራዊ እየ ግን። ምኽንያቱ ሃገራዊ ሜድያ ክህልወካ እንድሕር ኮይኑ ብሃገር ዝምእዘዝ እዩ። ብሕጊ ሃገር ዝኣምን እዩ። ብሕጊ መንግስቲ ናይቲ ሃገር ዝኣምን እዩ። ንዕኡ ተማእዚዙ ዝኸይድ እዩ ሃገራዊ ሜድያ ትብሎ። ንስኻትኩም ክዝሕለኩም ብማንካ ክውዐኩም ከኣ ብኢድካ ዝበሃል ምስላ ግን ኣብዚ ዘለኹም ዩቱበራት ኩልኹም ምዕቡላት ነጋዶ፣ ነጋዶ ብነጋዲኡ ከማን ካብቶም እምነትን ጽንዓትን ዘይብሎም ስለዚ ኣብዚ ደገ ኮንኩም ክተመሓድሩ ትፍትኑ ዩቱበራት እንታይ ኢኹም? ዓያሹ ኢኹም። ዓሻ ወዲ ቀሽስ እግዚኣብሔር ሓወቦኡ መስሎ ዝበሃል ምስላ ኣሎ። ዓያሹ ዩቱበራት ከኣ ኣብ ደገ ድሕሪ ገዛ ኮይኖምሲ ሕጊ ሃገርን መንግስቲ ሃገርን ዘመሓድሩ እዩ ዝመስሎም። ርእይቶ ክዛረብ መሰል፣ ኣበይ ኮንካ ኢኻ ርእይቶ ክትዛረብ ብዛዕባ ኤርትራ? ነቐፌታ ክነቅፍ መሰል፣ መን ኢኻ እስኻ ቅድም? ነብስኻ ንቐፍ ቅድም። ህዝብን መንግስትን ተምሂርካ ተምሃራይ እንተ ኔርካ ንዑ ቅድም ክሓሶ። ኣብ ኤርትራ ከድካ ኣገልግለላ። ኣብ ኤርትራ ከድካ መስዋእቲ ክፈለላ። መሰልካ ሕተተላ ሽዑ። ኣብ ድሕሸና ሰፊርና፣ ንዓና ክጥዕመና፣ ብጾትና ክሒድና፣ ብጾት ብረትና ገዲፍና መጺና፣ ኣብዚ ኮፍ ኢልናስ፣ ተገምጢልና ንመንግስቲ ኤርትራ ከምዚ ክኣስር የብሉን፣ ከምዚ ክፈትሕ የብሉን፣ ከምዚ ከኣ ክገብር የብሉን፣ ኣነ ርእይቶ ኣለኒ፣ ኣነ መሰል ኣለኒ፣ መን እዩ ኣብ ልዕለይ ዜጋ ደሎ? መሊኡ እምበር ኣብ ልዕሌኹም ዜጋ ደሎ። መሊኡ። ጽኑዕ ኣብ ዕላምኡ ኣብቲ ግንባር ኣሎ። ጽኑዕ ኣብ ዕላምኡ ንመስዋእቲ ዝሕተተላ ኣብዚ እውን ኣሎ። ለይትን ቀትርን ዝዓየላ። ካብ እምነቱ ነቕ ዘይብል፣ ኣብ ጸገማን ሽግራን ዝዓርቀላ። ልዕሊ ሸቃጦ ሃገራውያን ኣለዉ መሊኦም። እቲ ሃገራዊ መንነት ተዋሂብካ ወይ ካበይ ከም ተዋሃበካ ግን ኣይትፈልጥን ኢኻ። ኣይትፈልጡን ኢኹም። ሃገራዊ መንነት እንድሕር ኢልካ ቃል ብቓሉ መሪሕነት ህዝባዊ ግንባር ንነፍሲ ወከፍ ኤርትራ ከም ሰርቲፊኬት ናይ ሰማእታት ኣብ ጁባ ዝዓደለና እዩ። ብዘይ መሪሕነት ህዝባዊ ግንባር ሃገራዊ መንነት ነይርኒ ዝበለኒ ኣቦሓጎ ይኹን ኣሞ ዓባይ የብለይን፣ ኣነ የብልኩምን ካስኹም። ስለዚ ብደንጎላ ሃገር ትመሓደር ዘላ መሲልኩም ኣብዚ ዘይትፍለጡ ፈለጥና ብዙሓት እዮም። ንሕና እኳ ከምዚ ክንገብር ንኽእል ኢና፣ ፍሉጣት ስለ ዝኾንና ስድራና ከይእሰሩ ከይፍትሑ፣ ወላ ከም ብጥራጥኩም ዝስሕቕ መንግስቲ የለን። ብጥራጥኩም ዝስሕቕ መንግስቲ ኣበይ ከም ዘለኹም ኣብቲ ጽፍሒ ናቱ የለኹም። ክትልፍልፉ ትኽእሉ ኢኹም። ሕማቕ ይኹን ጽቡቕ፣ እቲ ዕሽው ዝበለ ከምዚ ኸማይ ከምዚ ኸማኹም ክሰምዓኩም ይኽእል እዩ። ብዛዕባ ሃገርን ሃገራውነትን ግን ዋጋ ዋናታት ኣለዋ። ዋጋ ዝኸፍሉላ ጽግሕ ሕብለልኪ ኣለኹ ኤርትራ እየ ዝብሉ ኣለዉ። ንስሌኺ ድፍእ ዝብለልኪ ንዓኺ ዝቐርብ ወይልኡ ኢሉ ኣፍ ልቡ ነፊሑ ኣብቲ ግንባር ዝሓድር ኣሎ። 30 ዓመት 40 ዓመት ዘይርብርቦ ስጋ ኤርትራ ስጋ ሰዋእቲ ኢሉ ዝምሕል እሱ እዩ ኤርትራዊ። ንዕኦም ከኣ ንሶም ዘጽደቕዎ ሕጊ ክኣስሩ ክፈትሑ መሰል ዘለዎም ንሳቶም ጥራይ እዮም። ኣብታ ሃገር ከመሓድሩ መሰል ጌጋ ይኹን ቅኑዕ እሶም እዮም ክገብሩ ኣብታ ሃገር ዘሎ መሰል ኣለዎም ንሶም። መመላእታ ሃገራውነት ሃገራዊ ኮንካ ኣፍቅራ ንሃገርካ ብዓቕምኻ ምህርቶ ኮንካ ከይድካ እስከ ኣብ ዓመት ሓደ ወርሒ ከይድካ ምሃር። ናይ ዓመት ሓደ ወርሒ ደሞዝካ ከኣ ናይ ወርሒ ኣብ ዓመት ናይ ሓደ ወርሒ ደሞዝካ ከኣ ኣወፍየላ ንኤርትራ። ኩልኹም ስጋ ኤርትራ ኣይትብሉ፣ ንኤርትራ ኣይትቕጥቀጡላ፣ ንኤርትራ ዋጋ ኣይትኸፍሉላ፣ ዋላ ሓደ ስዉእ ከማን ኣይትዕብዩን። ግደፎ እሞ ካልእ ሓደ ስድራ ስዉኣት ኣይትዕብዩን። በዚ ኩሉ ናይ ገንዘብ ሸቐጥ ጌርኩም ንስኻትኩም ግን ነቲ መንግስቲ ነቕነቕ ክነብሎ ንኽእል ኢና፣ ፍሉጣት ኢና፣ ከምዚ ክገብር ኣለዎ፣ ኣቦይ ተትእሰር ኣቦይ ተኣስረ መስለኒ። Who is you? ዋ ሃተፍተፍ ኣይትበሉ፣ ዓበድበድ ኣይትበሉ። ኣብዚ ዘለኹም ዩቱበራት ዓቕምኹም ድሩት፣ ፍልጠትኩም ድሩት፣ ሸቃጦ ምዃንኩም ንፈልጥ። ትሕቲ ዜሮ ፍልጠት ከም ዘለኩም ከኣ ኢና ንፈልጥ። ተማሂረ ሓሙሽተ ድግሪ ኣለኒ እንተ ኢልካ መሃይምነት ኣጥፊእኻ ክትከውን ትኽእል ኢኻ። ካብ ፍልጠት ግን ናጻ ምዃንካ ኣነ ኣድዓዲዐ ክድርጉሓልካ እኽእል እየ። ካብ ፍልጠት ናጻ ምዃንኩም ክድርጉሓልኩም እኽእል እየ። ፈላጥ ሰብ ዝዛረቦ እውን ልኡምን እዱብን። ከይሓሰበ ዝዛረብ ሰብ ሰብ ኢሎሞ ጥራይ ይዛረብ። እዚ ምሁር ትብሎ ሓንጎሉ ሓንጎል ደርሆ እያ። ደርሆ ማይ ክሃርም ከሎ እያ ንደገ ትወፅእ። እቶም ሓንጎል ደርሆ ከዓ ሰብ ደድበልዎም እዮም ዝምንጭዉ። እንታይ ከም ዝበሃል ኣይፈልጡ፣ እንታይ ከም ዝገብር ኣይፈልጡ። ስለዚ ኩሉ ግዜ እቶም ከምኡ ዝገብሩ ዘለዉ እንታወት እዮም፣ መን እዮም፣ ንነፍሶም ቅድም ክሓትዋ በዚ ኣጋጣሚ ኣነ ክለዋቦም እደሊ። ስለዚ ንስኻትኩም ኩሉ ግዜ ትሕቲ ሰብ ክንስኹም ልዕሊ ሰብ ኮይኑ ከይረኣየኩም ኣይትዓሽዉ፣ ኣይትሃውትቱ። ሃገር ሰብ ኣለዋ። ንዓ ኢሉ ዝስዋእ፣ ንዓ ኢሉ ዝስንክል፣ ንዓ ኢሉ ዝጠሚ፣ ንዓ ኢሉ ዝዓርቕ፣ ንሳቶም እዮም እቶም ሃገር ዋናታታ። ይእሰሩ፣ ይፍትሑ፣ የጽብቡ፣ የጸልምቱ ንዖም። ጌጋ ይኹን ቅኑዕ ሃገሮም ይሕልውሎ፣ ፍቅርሎ። ብስሊኦም ሃገራዊ ኮንካ ትነብር ኣለኻ፣ ብስሊኦም ስጋ ኤርትራ ኢልካ ትምሕል ኣለኻ፣ እዎ ኸኣ ኣሎ። ዝጎደለ እንተሎ መላእ ኣሎ። ንስኻ ግን ብኣፍካ ክተመሓድር፣ ብኣፍካ ክትዋራዘ፣ ብኣፍካ ክትብል እንታይ ወይ ትኹን ከስኹም? ገለገሊኹም ናይ ቅድም ደሎ ኣብዚ ቃላትኩም ተተስማዓኩም፣ ወላ ደኒንኩም ከማን ኣብ ኣንደር ክትከዱ ግባኣኩም እዩ። ደኒንኩም ሲ ኣብ ኣንደር ክትከዱ ግባኣኩም፣ ክትሓፍሩ ግባኣኩም፣ ኣብ ቅድሚ ህዝብኹም ጠጠው ኢልኩም ክትዛረቡ ኣይግባኣኩም። ሰብ እየ ክጋገየ ትብል፣ ኣይ ሰብ ኣይኮንኩም። ትድጋገየ ሰብ ፍሉጥ እዩ። ዘይፈልጥ ትሕቲ ዕድመ እንተኮይኑ ጋገየ ሰብ፣ ዘይተምሃረ ሰብ እንተኮይኑ ጋገይ። ምሁር እየ እንድሕር ትብል ኮንካ ምሁር ኣይጋገይን። ክጋገ እንተኮይኑ ኸ እናፈለጠ እዩ ዝጋገ። እቲ ትዘራረብዎ ገሊኹም እመኑን እየ ድብለኩም ዘለኹ። ኣብ ሕብረተሰብ ህዝቢ ኤርትራ ክትሕወሱ ከማንሲ እንታይ ዓይነት ዓቕሊ እዩ ዘለኩም? ጠላማት፣ ካሕዳማት፣ ሓሰውቲ፣ ሰረቕቲ፣ መዳናገርቲ፣ ዘለፍቲ፣ ዘይሃገራዊ መንነት ሰብ ዓደልቲ። እሞ ንስኹም ኣበይ ከም ዘለኹም ዘይትፍለጡ፣ ነቲ ዋጋ ዝኸፈለላ፣ ነቲ ዋጋ ዝኸፍለላ ዘሎ፣ ነቲ ስጋብ ሕጂ ዘይዕረፈ፣ ኣብ ንእስነቱ ኸርተት ዝበለ መሪሕነት ህዝባዊ ግንባር ክዋራዘ ዝደሊ ሰብ ዕቡድ ሰብ ጥራይ። ዕቡድን ሕሙምን ጥራይ፣ ማጨሎት ከዓ ምውሳድ የድሊ። እመኑን እየ ድብለኩም ዘለኹ። ስለዚ ናይ ሎሚ ምሸት መደብና እዚ፣ ናይ ሎሚ ዓያሹ ዩቱበራሲ ብድሕር ገዛ ወይ ኣብ ገዛ ተዓጽዮም ሃገር ከመሓድሩ ወይ ዘመሓድሩ ዘለዉ እዩ ዝመስሎም። ዓሸሹ ስለ ዝኾኑ ጥራይ። ስለዚ ተኸታተልቲ መደብና መደብ ደቂ ሓደ ልቢ ሰብ ክወርሓሎም ዝግብኦም፣ ሰብ ከስተብህለሎም ዝግብኦም፣ ነዞም ምዕቡላት ነጋዶ ካብ ፍልጠት ናጻ፣ ካብ ሃገራውነት ናጻ፣ ካብ ሓገዝ ናይ ኤርትራ ናጻ፣ ነዚኦም ህዝቢ ኤርትራ ዋጋ ከጥፍኣሎም የብሉን። ኤርትራዊ ኩን፣ ሃገር ዝሓተተትካ ግበር፣ ብሃገርን ሕጊ ሃገራውነትን ከዓ ምእዙዝ ኩን። ዲስፕሊን ክህልወና ኣሎ፣ እዝን ቁፅፅርን ክህልወና ኣሎ። እቲ ንዛረቦ ክንፈልጥ ኣለና። ንሕና ክንገብር እንድሕር ደሊና ንገብር ኢና፣ ካብቲ ብቲ ግንባር ዘለዉ። ወላ እንተሓመቕና ወርሓዊ ደሞዝና ንሕና ሓደ ርብዒ ድዩ፣ ሓደ ሕምስ ድዩ ንሃገር ክንሰድድ ይግባኣና። ኩለን ሃገራት ከምኡ እየን ዝገብራ። ኣብ ገዛ ተዓቢኹም ሓንቲ ሳንቲም ግብሪ ንሃገር ዘይትኸፍሉ፣ ነዛ ሃገር እዚኣ ሓንቲ መዓልቲ ሓጊዝኩማ ዘይትፈልጡ፣ ኣብ ጸገማን ሽግራን መሊስኩም ጸገምን ሽግርን ተምጹላ ዝነበርኩም ዩቱበራት ተገምጢልኩም ብዛዕባ ኣደ ክስቶ ተኣሲራ፣ ኣቦ ክስቶ ተኣሲሩ ክቕፈድ እዩ እምበር ገበን ዝገበረ ዳ። ክቕፈድ ኣለዎ እምበር ገበን ዝገበረ ዳ መን ክምሕሮ? ኣቦይ እውን ገበን ተገይሩ ክቕፈድ ኣለዎ፣ ኣቦ ክስቶ ክምሓር ኣለዎ ዝበሃል የለን ኣብዚ። ገበን ዝገበረ ዓብዪ ይኹን ንእሽተይ ስጋብ ብህይወት ዝንቀሳቐሰ ኣጋር ዘሎ ብሕጊ ክሕተት መስል እዩ። ብሕጊ ክፍረድ መስል እዩ። መሰል ናይ መን እዩ? መሰል ናይቲ ሃገርን ናይቲ መንግስትን። ኣብዚ ኾንካ ከምዚ ግበር፣ ክስቶ ተፈላጢ፣ ክስቶ ፈላጢ ከይተኣስርዎ፣ ከምዚ እንተትኸውን ምሕሸኒ፣ ከምዚ ትኸውን፣ መን ኢኻ ንስኻ? ክሕሸካ እንተይ ክሕሸካ ናብ ትሕሸካ ሰፊርካ ብዛዕባ ኤርትራ ከምዚ ክገብር ኣሎ። እዚ ኮምፕሊትሊ ካብ ዕብዳን ናብ ዕብዳን ገጹ ዝመርሕ፣ ካብ ፍልጠት ናጻ ዝዛረቦ ሰብ እዩ እሞ ካብዚ ክትእረሙ ንዓኹም እውን በዚ ኣጋጣሚ ኤርትራዊ ሓውኹም ከመሓላልፈልኩም ፈቱ። ብእውነት እየ ዝብለኩም ዘለኹ። እዛ ሃገር እዚኣ ንስሊኣ ክትዛረቡ፣ ብስሊኣ ክትዛረቡ ጸጽቡቕ ናታ። ጌጋ ይኹን ቁኑዕ ወትሩ ሃገረይ ክንብል ይግባኣና። ሰብ እናተጋገየ ትሚልና ኢና። መን ኢኻ ንስኻ? ሰብ ዲኻ ቅድም? መንግስቲ እንዳተጋገየ ትሚልና ኢና ዜጋ እንዲና። ኣበይ ኣለኻ? ኣበይ ነርካ? ሕተትዎ ንነብስኹም። መልሲ ክትረኽብሉ ኢኹም። ደኒንኩምን ሓፊርኩምን ክትከዱ ግባኣኩም ይብል። ስለዚ ጽን ኢልኩም ዝሰማዕኹምና ኣዝየ የመስግነኩም፣ ኣዝየ የኽብረኩም። ርእይቶ ኣብ ድመጽእ ዘሎ ካልኣይ ክፋል ክቕበል እየ። የቐንየለይ። ወትሩ ከምቲ ኩሉ ግዜ ንብሎ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና መናእሰይ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ዓወት ንሓፋሽ፣ ዓወቴ እብ ርሒብ ገቢል ኤሪትርያ።